ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ እንሆ ንሎሚ እውን ከምቲ ልሙድ ብሓድሽ ቪድዮ ቢልና ተራኺብና ኣለና ማለት እዩ። ክሳብ መወዳእታ መደብ ምሳና ጽንሑታ። ኣብ መወዳእታ ግን ነዚ ቪድዮ እዚ ሓደሽቲ እንድሕር ደኣ ኮይንኩም ሳብስክራይብ ምግባርኩም ኣይትረስዑ ክብለኩም እየ ዝደሊ ማለት እዩ። ናብ ናይ ሎማዓንቲ ኣዝዮም ወሰንቲ ዝኾኑ ጉዳያት ሒዘኩም ክሰግር ሳብስክራይብ ክትገብሩለይ ይምሕጸነኩም እየ ማለት እዩ። ነዚ ቪድዮ እዚ ሓደሽቲ እንድሕር ደኣ ኮይንኩም ናብ ካልኦት ምእንታን ክበጽሕ ላይክ፣ ኮሜንት፣ ሼር ምግባርኩም ኣይትረስዑ። እንድሕር ደኣ ነባራት ኮይንኩም ድማ ናብቲ ዝተለመደ ርእይቶታት ክንሰግር ኢና ማለት እዩ። ጓል ራያ ዋዕሮ ኩሉ ዝብል ዘሎ ማለት እዩ። ታምራት ወልደ እዩ ጽሒፉለይ ዘሎ ማለት እዩ። ፍናን ተኽለ ሰንበት ሉል ለባም ሰብ፣ ናይ ብሓቂ ለባም እያ ኢሉኒ ኣሎ ማለት እዩ። ኤሪትራ ዝሃበኒ ርእይቶ ባዶ እዩ ዘሎ፣ ግን ቴንኪ እዩ፣ የቐኒለይ ማለት እዩ። ዮርዳኖስ ጓል ኣከለ ሽደነይ መደብካ ደስ በሃሊ እዩ፣ ቀጽሎ ንፉዕ ትግራዋይ፣ ካብ ኤርትራዊት ሓፍትኻ ኢላትኒ ጓል ኣከለ ማዕረይ፣ እንኳዕ ደሓን መጻኺ። ሰላም ተወልደ መድህን፣ ወዲ ወረደ ማለት ኢሳያስ ማዕረ እዩ፣ ተንኮለኛታት ኢልዎ ኣሎ። ሃገር መሓሪ ሓቅኻ ወ ጌታቸው ተዛረቦ፣ ወዲ ወረደ ተዛረቦ፣ ብሓደ ሓደ ድሑራት ኣፈላላይ እዮም ዝፈጥሩሉ እምበር ሓደ እዩ ኢልና ኣሎ ማለት እዩ። ሃገር መሓሪ ታደሰ ወረደ ግን ኣቋም ኣለዎ ድዩ እንታይ እዩ ዝብል ኮለል በቃ ኮይንዎ ከም ኢሳያስ ኮይኑ ይብለና ኣሎ ማለት እዩ። ዘቢ ዕቑባይ ሽደንዎ ሓቅኻ ኣለኻ፣ ኩሉ ዝበልካዮ ልክዕ እዩ። ሰባት ንሓደ ወድብ ዶ ክንድዚ ዓመት ብዓይኒ ዕሙተይ ይድገፍ እዩ ኢላትኒ ኣላ ማለት እዩ። ኩላህና ናይ ሎማዓንቲ ቪድዮታት ንምርኣይ ማለት እዩ ምድላዋትኩም ወዲእኹም ንስኻትኩም ኮፍ ኢልኩም ከም ዘለኹም ከዓ ርግፀኛ እየ ማለት እዩ። ናብ ናይ ሎማዓንቲ ቪድዮ ሒዘኩም ትሰግር እንተለኹ ኣዝዮም ብጣዕሚ ብጣዕሚ ፍልይ ዝበለ ትሕዝቶታት ዘለዎም ቪድዮታት እዮም። እንኳዕ ደሓን መጻኹም። ደጊመ ኣብ ናይ ሎማዓንቲ ቪድዮ ንሪኦም ብጣዕሚ ወሰንቲ ዝኾኑ ቁም ነገራት ኣለዉ። Welcome to Shiden Reacts One. ሞት ቀዳማይ ናይ ሎማዓንቲ ቪድዮ ጉዳይ ሰልጠነ ዝዛረቦ ዘሎ እዩ ማለት እዩ። ሰልጠነ ግርማይ ዝብለና ዘሎ ኣብ ሊብያ ዘለዉ ኣሕዋትና ድሕሪ 9 መዓልቲ ማለት እዩ፣ ድሕሪ እቲ ጾም ምስ ተወድአ በቃ በልዎም ገለገለ ተባሂሉ ትእዛዝ ይወሃብ ኣሎ። ድምፂ ክንኮኖም ዝግብኣና ሕጂ ሰዓት እዩ። ሓንቲ ሰበይቲ ተርጉማ ነቲ ቋንቋ እንዳበኸየት ምስ ደቀየ ናበይ ክኸይድ ኢላትኒ። ኣነ ኸዓ ተጨኒቐ ብጣዕሚ ሰሚዐያ። ማለት ካሊእስ ከም ካሊእ ክኸውን ይኽእል እዩ። ድምፂ ኣሕዋትና ንኾነሉ ግን በብዝተፈላለናሉ ቦታ ኣብ ዘዘለናዮ ከባቢ ኮይና ናብ ኤምባስታት ሊብያ ዘለዎ ብምሉእ እንዳኸድና ሰላማዊ ሰልፊ ንክንገብር መዓልቲ ክንሕዝ ክንክእል ኣለና። እንተዘይኮይኑ ግን ኣሕዋትና ኣብ ሓደጋ እዮም ዘለዉ። ምስ ኮነ ዋይ ዋዮ ዋላ ሓንቲ ዋጋ የብሉን ይብለና ኣሎ። ንስምዓዮ ተዘረቡ። ኣሕዋትና ካብ ሊብያ የእውዩ ኣለዉ። ብዓረብ ዝተዛረባ መራሒ ኣብ ሊብያ ዘሎ ካብቶም ከም ፕሬዚደንት ወይ ከም መራሒ ዝረአ ኣብ ሊብያ ማለት እዩ። እንታይ ኢልዎም? ድሕሪ እዚ 9 መዓልቲ ናይ ጾም ረመዳን ምውድኡ ኣብዚ ንዘለዉ ኩሎም ቅተልዎም በልዎም፣ ከምኡ ከይገበርኩሞም ካብዚ ዓዲ ኣይወፁን እዮም ክብል ህዝቢ ሊብያ ሰሚዑ ኣሎ ማለት ብሓፂሩ። ሓደ መራሒ ዝኣክል እንድሕር ደኣ ቅተልዎም በልዎም ኢሉ ትእዛዝ ኣሕሊፉ፣ እቲ ብታሕቲ ዘሎ ህዝቢ ከዓ ንሕስያ ከም ዘይህልዎ ርዱእ ነገር እዩ ማለት እዩ። ካብ ኣብ ቲክቶክ ኣብ ፌስቡክ ጥራይ ድምፂ ንኹኖም ምባል፣ ድምፂ ክትከውን እንተኮይንካ ኣብ ኤምባሲ ናይ ሊብያ ከድካ እዩ። ኣብኡ ሰላማዊ ሰልፊ ክግበር ክኽእል ኣሎ። ኩላትና ኣብ ነፍሲ ወከፍ እንነብረሉ ሃገር ናብ ኤምባሲ ናይ ሊብያ ንምኻድ ቆፀራታት ንሓዝ፣ ሰላማዊ ሰልፊ ንምግባር። እቲ ቪድዮ ድማ ኩላትና ሒዝናዮ ንኺድ። ኤግዛክትሊ፣ እዚ ክበሃል ዘለዎ ነገር እዩ ማለት እዩ። እንታይ እዩ ዝብለና ዘሎ ሰልጠነ ግርማይ? እዚ መራሒ ብመሪሕ ኣቢሉ ዝተዋህቦ መልእኽቲ ምእንታን ከይፍጸም፣ ምእንታን ከይሳኻዕ፣ ንሕና ድማ ንህዝብታትና ክነድሕን ስለ ዘለና፣ ድምፂ እውን ክንከውን ስለ ዘለና፣ ነቶም ህዝብታትና ከይድና ኣብቲ ኤምባሲታት ክንርከብ ክንክእል ኣለና። ኣብ ዝተፈላለዩ በብዘለናዮ ዓድታት ኮይና ማለት እዩ እዩ ዝብለና ዘሎ። እዚ ዘረባ እዚ ድማ ኩላኹም ትሰማምዕሉ ሓቀኛ ዘረባ እዩ ኢለ ኣነ ብወገነይ ዝኣምን ማለት እዩ። ካብ ዝተፈላለየን ዝተበታተነን ሰላማዊ ሰልፊ ጌርካ ዘይኮነ ስራሕ ምስራሕሲ ሓቢርካ እክብ ኢልካ ጽቡቕ እዩ ዝኸውን ዝብል ርእይቶ እዩ ዘለኒ ማለት እዩ። ትኽክል እዩ ሰልጠነ ግርማይ። ሊብያ መራሒ ከምዚ መልእኽቲ ኣሕሊፉ ኣሎ። ኣሽሓት ኤርትራውያን ከኣ ዜጋታት ኣብ ሊብያ ኣለዉ። ጽባሕ ንግሆ ህይወቶም እንድሕር ደኣ ሓሊፉ ተሓታቲ እቲ ዘሎ መንግስቲ ኮይኑ፣ ዓለም ግን ዝግባኣ ክትገብር ኣብዚ ሕጂ እዋን ቅድሚ ዝኾነ ከይኮነ እንድሕር ደይ ተዛሪብና፣ ጽባሕ ንግሆ ዝኾነ ምስ ኮነ it's done። እታ ሓፍትና ካብ ሊብያ መልእኽቲ ዝሰደደትለይ ናታ ብድምፂ ጌራ ተርጒማ ነጊራትና ስለ ዘላ ብኸፊሉ ስምዕዎ። ሰልጠነ ሓወይ። ግርም። እዛ ሓፍትና ኸዓ ከምዚ ትርእይዋ ዘለኹም ማለት እዩ፣ ብጣዕሚ ብሓዘን ከብድኻ ብዝበልዕ መንገዲ ኣብ ውሽጢ ምስ ደቃ ተዓጽያ ሹቕ ንባዕሉ ሹቕ ወፂኣ ክትዛረብ ከም ዘይከኣለት፣ ክትሰርሕ ከም ዘይከኣለትን ኣብ ውሽጢ ገዛ ተዓጽዮም ፈሪሖም ከም ዘለዉ ድሕሪ እዚ ቃል እዚኣ ትገልጸሉ ማለት እዩ። ንሱ ኸዓ ድምፂ ከስምዓና እዩ። ንቐጽል። ከመይ ውዒልካ? ደሓን ዶ ውዒልካ? እዚ ሓላፊ ዝብል ዘሎ እንታይ መሲልካ? ኣብዚአን ትሽዓተ መዓልቲ ሮመዳን ምስ ተወደአ ማለት እዩ። በልዎም፣ ግፈፍዎም። እዚኦም ከይቀተልኩሞም ካብ ሃገርና ክወፁ ኢልኩም ከይትሓስቡ። ስለዚ በልዎም እዩ ዝብል ዘሎ እቲ መምርሒ። ኩሉ ሰብ ከዓ ሸር ኢልዎ ኣሎ። ሕጂ ንሕና ምስ ደቅና ሰልጠና ሓወይ፣ 6 ዓመት ቅድሚ ሕጂ ናይ 2021 ከይኣኽለና፣ ሕጂ ከዓ ራእይ ኣነ 6 ዓመት እየ ገይረ ዘለኹ ብሊብያ። ምስ ደቀይ እየ ዘለኹ ሰልጠነ። ድኳን ኣይንኸይድና፣ ገዛ ተዓፂና ኢና ዘለና፣ ተረዲኻኒ? እዞም ቆልዑ ሒዝናስ ናበይ ኢና ክንከይድ? ሰልጠነ፣ በጃኹም ድምፂ ኩኑና፣ በጃኹም ብሓደ ክልተ ዝበደሉ ንኩላህና ኣይትጠርንፉና። ሰልጠነ ሓወይ፣ ድምፂ ኩኑና። በቃ ትሽዓተ መዓልቲ፣ ኣብዘን ትሽዓተ መዓልቲ በቃ ሲ ገለ ነገር ክትርእዩ ኢኹም ብኣና። እወ ሰልጠነ ሓወይ፣ በቃ ከምዚኣ ጌርካ ሸር በለልና በቃ። ሓደ ካብቶም ኣብ ሊብያ ግርም፣ ሓደ ካብቶም ኣብ ሊብያ ዘለዉ መናእሰይ ኣነ እየ። ዝኸውን ዘሎ ከዓ ክነግረኩም እየ ይብለና ኣሎ ማለት እዩ። እስኪ ንስማዓዮ። ዘለዉ ኣሕዋትኩም እየ። ኣብ ሊብያ ዘሎ ኩነታት ኣዝዩ ኣስካሕካሕን ዘሕዝንን እዩ ኮይኑ ዘሎ። ሊብያውያን ብዘይ ርህራሀ ይቐትሉናን የሳድዱናን ኣለዉ። ክንደይ ኣሕዋትናን ኣሓትናን ኣብ ቅድሚ ዓይንና ቆሲሎምን ተቐቲሎምን። በቃ ኣብ ጸልማት ኢና ዘለና። ስለዚ ኣሕዋት በጃኹም ድምፂ ኩኑና። ኣብ ውሑስ ቦታ ስለ ዘለኹም ሓይልን ዓቕምን ኣለኩም። በጃኹም ስቓይና ንመላእ ዓለም ኣስምዑ። እዚ ግፍዒ ደው ክብልን ሰላምን ውሕስነትን ክረጋገጸልናን ጸዓሩ። ስለ ትገብሩልና ደገፍ የመስግን። ድምፂ ክንከውን። ሓራይ ኣብዚ ዘላ ሓፍትና ከዓ ትዛረቦ ዘላ ነገር ኣላ። እቲ መንእሰይ ሓውና ኣብ ዘለኹም፣ ንሕና ኣብ ትሕቲ ኣምላኽ ንስኻትኩም ኢኹም ዘለኹምና፣ ደገፍ ድምፂ ኣስምዑና ይብል ኣሎ። እታ ሓፍትና ከ እንታይ እያ ትብል ዘላ ማለት እዩ? ኣነ ብጣዕሚ እያ ዘይተረዳእኒ። ኣራራት ንኣብነት ትብልዮ ዘለኺ ኣብዚ ላይቭ ኣቲኺ እንተለኺ ማለት እዩ። እቶም ደገፍቲ ሲ ሕጂ ንኤምባሲኦም ሕጂ እዮም ክሓትዎ ዝግባእ ነይሩ። ኤምባሲ ኤርትራ እንታይ ኮይኑ እዩ ደቂሱ ዘሎ? እንታይ እዩ ዝባቁጥ ዘሎ? እንታይ እንዳገበረ እዩ ትብል ኣለኺ ምሽ? ልክዕ ትኽክል ኢኺ ማለት እዩ። እዛ ሓፍትና ትብሎ ዘላ እንድኳ ስምዕዋ። ጠዋሊ ድምፂ ክኸውን እየ ኣነ። ንህዝበይን ንገዛ ርእሰይን ድምፂ ክኸውን እየ። ብሰንኪ ወያነ፣ ብሰንኪ ኢትዮጵያውያን ብዘሕደርዎ ሳንክሽን፣ ብዝገበርዎ ግፍዒ ኣብ ልዕሊ ህዝብናን ኣብ ልዕሊ መንግስቲ ኤርትራን፣ ህዝቢ ኤርትራ ሃዲምና ክንወፅእ ጌርና እዩ። ድምፂ ክኸውን እየ። ብሰንኪ እቲ ለይትን መዓልትን መርከብ ሰሪሕናልኩም ኣለና፣ ንዑ ውፁ፣ ለይትን መዓልትን ንዑ ውፁ፣ ስርዓት ኢሳያስ ሰቂልኩም ኣሎ፣ ስርዓት መንግስቲ ኢሳያስ ከምዚ ይገብረኩም ኣሎ እናበልኩም መዝሚዝኩም መዝሚዝኩም ዘውፃኹምና ኣብ ደገ ዝተሰቐና ድምፂ ክኸውን እየ ኣነ። መን ድዩ መርከብ ሰሪሕና ኣለና ንዑ ውፁ ዝብል ዝነበረ? መን ድዩ ንዑ ውፁ ስርዓት ኢሳያስ ሰቂልኩም ኣሎ እናበለ ገገፊፉ ሰስሒቡ ሚሊታሪ ካምፕ ሰሪሑ ኣብቲ ኣፍ ደገ ንህዝቢ ኤርትራ ካብ መሬቱ ካብ መንነቱ ተፈሊኹ? ደሓን ክንሰምዓኪ ኢልና ደኣ ክትዛረብ ኢልና ፈቒድናኪ እምበር ማለት እዩ። ንስኺ ትዛረብዮ ዘለኽስ ትሰምዕዋ ኣለኹም ኩልኹም ኣሕዋት። ኣብዚ ሕጂ ሰዓት ትገብሮ ዘላ እዚኣ እንታይ እዩ ማለት እዩ? መን ድዩ ኣውፂእና፣ መን ኢና ከይንወፅእ ገይሩና፣ መን እዩ ሰዲዱና ገለ ናብ ዝብል እያ ማለት። ንሕና ስያ መርከብን ባሕርን ኣለና ኮይኑስ በዚ ጌርና ሓሊፍናዮም ትብል ኣላ ማለት እዩ። ንምዝራብ እውን ዋዕሊ ዘይጥዑም። ፅባሕ ከዓ ተገልቢጣ ባሕሪ ሃውኒ፣ ምኽንያቱ ላንድሎክድ ዝኾነት ዓዲ ሒዘ እየ ኢሉ መንግስቲ ኢትዮጵያ ይኸሰኒ ኣሎ ክትብል እያ ማለት እዩ። እንደገና ሕጂ እቲ ኩሉ ሽግራት እዚ ተሓዋዊስዋ ስለ ዘሎ ነቲ ሓፍትና ግደፍዎ ማለት፣ ነቲ መንግስቲ ኣብ ክንዲ ሓቲታ ወይ ከዓ እንታይ ትገብር ኣለኻ፣ ከምዚ ኮይኖም ድምፂ ስኢኖም ኣለዉ፣ ድምፂ ክወሃቦም ይግባእ እዩ፣ ንስኻ እንታይ ትሰርሕ ኣለኻ ኢላ ክንዲ ትሓትት ማለት እዩ፣ ከም ፓፓጋሎ ዝተዋሃባ ነገር ስለ ትዛረብ እዚኣ ገዲፈያ ኣለኹ ኣነ ብወገነይ። ብስሩ እውን መመላለሲትና ስለ ዝኾነት ኣይኮንና ነምፂእናያ። ንእሽተይ ኣሕልፍ ክንብል ከለና ኣብቲ ቪድዮ ረኺብናያ ኮይንና እምበር ብጣዕሚ ኣዝያ ትሕዝን ጓል እያ ማለት እዩ። ኣነ ዝብል ዘለኹ ግን ነዞም ኣሕዋት እዚኣቶም ድምፂ ምዃን፣ ኣሕዋትና እዮም፣ ኣሕዋት ኩልና እዮም። ሓቂ እንድሕር ደኣ ኮይኑ እቲ ጉዳይ እዚ ኣሕዋት ኩልና እንዳሃለዉ መልሲ ክወሃቦ ዝግባእ ህፁፅ ጉዳይ ስለ ዝኾነ ኣብ ጎኒ ኣሕዋትኩም ናይ ምዃን ሰዓትኩም ሎሚ እዩ። ድሕሪኡ ግን ፀኒሖም ትፀባፀብዎም፣ ንኣብነት ትገብርዎ ዝግባእ ነገር እንተነይሩ፣ ይቅርታ ዝብልዎ ነገር እንተነይሩ ሽዑ ክንሪኦም ማለት እዩ። ዝገበረ መን ድዩ? ባረዮ ወያነ ዶ ኣይኮነን? ክተዛርቡና ደሊኹም ምሽ? መን ድዩ ንህዝቡን ንመንግስቱን ነዲኡን ነቲ ዝሓቕፉ ኣቦኡን ጠንጢኑ ክወፅእ ዝገበሮ ልዕሊ ስርዓትኪ እዩ ከምኡ ገይርዎ ዘሎ። ንስኺ ድምፂ ምዃን ኣቢኽዮ ነቲ ህዝቢ ዋላ እኳ እንተኾንኪ፣ እቲ ሓቂ ግን ግልበጥ ኣይክእልን። እቲ ሓቂ እቲ ናትኪ ዘሎ መራሒ፣ እቲ ናትኪ ዘሎ ዓዲ፣ ኣብቲ ዓድኹም ዘሎ ስርዓት፣ እቲ ኣብ ዓድኹም ሰብ ሞታ ኣይሞታ፣ ሃለዋ ኣይሃለወ፣ ዋላ ሓንቲ ዕጥጥ ዘይብሎ መንግስትኹም ንሱ እዩ። እቲ ሽግር ንሱ እዩ። ካብኡ ክትመሃሪ ዝግባእኪ። ካብኡ ተማሂርኪ ግን ሓንቲ ነገር ማለት እዩ፣ እቲ ሽግር ክተቃልልሎም፣ እቲ ዓፀባ ክትፈትሐሎም ኣብ ክንዲ ትዛረቢ፣ ንስኺ እውን ንዕኦም ተወሳኺት ክብደት ወይ ከዓ ተወሳኺ ዱላ ኢኺ ተዕርፍሎም ዘለኺ ማለት እዩ። እንታይ ክትገብሪ ዘለኺ ሕጂ? መንግስትና ኣበይ ኣለኻ? ድምፂ ኩኖም፣ ከምዚ ኢሎም ይሞቱ ኣለዉ ኢልኪ ኣብ ክንዲ ምጥራዕ፣ ሕጂ እውን እኮ ትዛረብዮ ዘለኺ ነገር ማለት እዩ፣ ጠራዕራዕ ዝበሃል ነገር፣ ፅልኢ፣ እሞ ካልኦት ድምፂ ክኾንዎም ዝኽእሉ ኣሕዋት ውፁ፣ ድምፂ ኩኑና፣ ኣካውንና ኣብ ክንዲ ትብሊ፣ ሕጂ እውን ብተፈለየ መንገዲ ማለት እዩ። ንስኺ ዝተዋህበኪ ልኡኽ እንታይ ምዃኑ ኣይፈልጥን እየ። ኣበየናይ ዓለም ክሳብ ክንዲ ዝኣክል ውሕስና ኣለኒ ኢልኪ ትዛረቢ ከም ዘለኹ እውን ኣይፈልጥን ድየ። ውሕስናኺ ጽቡቕ ንዓኺ ይጠቕመኪ። ግን ንሕና ነውግዕ ዘለና ብዛዕባ ካልኦት ሰባት እዩ። ቀደም ተትርእይዎም እዚ ናይ G15 እዚኦም፣ እዚኦም እሱራት፣ እዚኦም ጋዜጠኛታት፣ እዞም ጳጳስ ኩሉ ግዜ በቃ ፕሮፋይሎም ገይሮም ህግደፍ ከምዚ ጌርና፣ ህግደፍ ከምዚ ፈጢርና፣ ህግደፍ ከምዚ። ሕጂ ጽልኢ ተረኺባ ደዓስሉላ ጽልኢ ትፈልጡ ዲኹም? ጽልኢ ተረኺባ ደዓስሉላ። ነዚ ኩሉ ረሲዖም ሕጂ ከም ዝወፁ G15 ዝበሃል ዝብል ሕጂ ሰሚዕኩም ትፈልጡ? ብዛዕባ G15 ዝዛረብ፣ ብዛዕባ ጋዜጠኛታት ዝዛረብ፣ ብዛዕባ ገለ ሰሚዕኩም ትፈልጡ? Never ever and they will never ክነግረኩም፣ they will never። ኣነ ክነግረኩም ካልኣይ ግዜ ብዛዕባ G15 ዘልዕሎም የለን። ከምዚ ተኣኪቦም ኤርትራውያን ብዛዕባ G15 የልዕሎ። ምክንያቱ ጽልኢ እንዲ ተረኺቡ ከምዚ ስጋ ድረአ ጽልኢ እኮ ጽልኢ ክነግረኩም ህግደፍ ደፍረዮ ጽልኢ ስብለኩም ኣለኹ። ጽልኢ ማለት ሲ ስጋ ድረአ ዝብኢ ኢኻ ትቕየር ጽልኢ እንተርኢኻ ኤርትራዊ። ኣብዚ ጎረ ትኽክል ማለት እዩ። ስለዚ ናብ ካሊእ ምእንታን ክወስድና፣ ናብ ካሊእ ቦታ ምእንታን ክወስድና፣ ናብቲ እቲ ዋና ለምቅነ ክበሃል ዝግብኦ ነገር ገዲፍካ ካሊእ ነገር ምእንታን ክትብል እዮም ዝገብሩና ዘለዉ እምበር፣ ሕጂ እውን ብዓይኒ ሓቂ ተሪእናዮ እቶም ሰባት እዚኣቶም ኣብ ሓደጋ እዮም ዘለዉ። ጽባሕ ምስ ኮነ ዋይ ዋዮ ምባል፣ እዚ እንተወሪድዎም ብጣዕሚ ምሕዛን፣ ንዓኣቶም ሽምዓ ምውላዕ ትርጉም የብሉን። ሕጂ እዩ ትኽክለኛ ሰዓቱን ግዜኡን ንዕኦም ድምፂ ናይ ምዃን ዕድል። ካሊእ ነገር ትርፊ ሰዓት እዩ፣ ጸኒሕካ ክትዛረቦ ትኽእል ኢኻ፣ ግዜ እውን ኣለካ እዩ። ግዜ ዘይህብ ጉዳይ ኣቐዲምካ ምግባር ማለት እዩ። ጎረባብትና ኣብ ትግራይ ሲ ኣብ ማእከል ትግራይ ፖለቲካዊ ክትዕ የካይዱ። ህወሓት ኣይተድልየናን እያ፣ ህወሓት ኣይትጠቕመናን እያ፣ ኣይንደልን ኢና ብሉ። ኣብ ማእከል ኤርትራ ኮይንና ኢና ክንብሎ ዝግባኣና ኣብ ሜድያ ንብሎ ዘለና። ዋላ ኣብ ሜድያ ግን ክትክልክሉና ደሊኹም። ኣብ ሜድያስ ክትክልክሉና ደሊኹም፣ ኣይትዛረቡ ትብሉና። እንታይ ደኣ ክንገብር? ስቕ ኢልና ክንሰምዓኩም? ጀጋኑ ክንብለኩም? እስኹም ኣብ ዝሓለፈ 30 ዓመት ዝፈጠርኩሞ መንነት ንኤርትራዊ ንወያነ ዝጸረፈ ኤርትራዊ ገይሩ ኣብ ውሽጢ ኤርትራ ዘሎ ኩነታት ዝነቐፈ ትግራዋይ ዝገብር ፖለቲካ ኢኹም ሰሪሕኩም። ንወያነ ክንዛረብ ከለና፣ ብዛዕባ ደንበ ፍትሒ ክንነቅፍ ከለና ኤርትራዊ ትገብሩና። ብዛዕባ ናይ ኤርትራ ክንነቅፍ ከለና ግን ካብ ኤርትራ ተንጥሩና። ተሳዒርኩም ኢኹም፣ ፈሺልኩም ኢኹም። እንድሕር ንሕሱ ኣለና ስቕ ዘይትብሉ፣ እንድሕር ሓቂ ዘይኮንና ንዛረብ እንታይ ኮንኩም ትፈርሑ? ኤርትራ ንኤርትራ ኤግዛክትሊ። ንሕሱ ተሊእና ሓቂ ኣይትዛረቡን ዘለኹም ኢልኩም ክትዛረቡ ትኽእሉ ኢኹም። ካባይ ጀሚሩ ማለት እዩ። ኣነ ኣብ ዝሓለፈ እዋን እየ ተዛሪበሉ እቲ ጉዳይ። ብዙሓት ሰባት ከኣ ነዚ ጉዳይ እዚ ደስ ኣይበለኩምን። ሓቂ ንምዝራብ ብዙሓት ማለት እዩ። እቶም ኣብ ሊብያ ዘለዉ እኮ ዝጸገቡ እዮም፣ ነቲ ስርዓት ዝድግፉ እዮም ገለገለ ኢልኩም። ጽቡቕ፣ ሓቂ ግን ሓንቲ እያ። ውፉይ ሓንቲ ነገር ተዛሪቡ ነይሩ። ንውፉይ ነድንቐሉ ዘለና ክሳብ ሕጂ ሰዓት፣ ጎይታ ዋዜማ ክሳብ ሕጂ ሰዓት ነድንቐሉ ብወገን ተጋሩ ኮይንና ማለት እዩ። ንሕና ብጣዕሚ እዚ እኮ ሓውና እዩ፣ እንኮ ብሑት ሓውና እዩ፣ ኣሕዋትና እዮም እዚኣቶም ኢልና ነመስግኖ ንዘለና ነገር እንታይ እዩ? ኣብቲ ድምፂ ዘይብልና ሰዓት ድምፂ ስለ ዝኾኑና፣ ኣብቲ ተዓፊና ዝነበርና ሽዑ ክንመውት ክንጠፍእ ተባሂሉ ዝነበረ ሰዓት ድምፂ ኮይኖም እዚ እንኮ ሓወ እዩ ስለ ዝበሉና ማለት እዩ። ብድሕሪኡ ኸ ዋላ ይፅረፉና፣ ምኽንያቱ ሰዓት እንድሕር ደኣ ረኺቦም ንሕና ድማ ነቲ ሓሳቦም ኣይንሰምዕ እንድሕር ደኣ ኢልናዮም ክፀርፉና ግድን እዩ። ብህይወት ቀፂልና ኢና ነይርና ኢና ማለት እዩ። እንተይነበርኩ ሞይተ ተዝኸውን ሽዑ ግን ፀረፈ ኣይፀረፈ፣ መርሓኒ ኣይመርሓኒ፣ ኣነ ዕጠጥ ይብለኒ ሞይተ እንዲ። ብድሕሪኡ እዞም ኣሕዋት እዚኣቶም እውን ከምኡ ብተመሳሳሊ ሕጂ ካብቲ ዘለዎ ሓደጋ ካብቲ ዝኣተውዎ ምውፃእ ቀዳማይ ስራሕ። ብድሕሪኡ ኸ እንታይ እዮም ክገብሩ፣ ከመይ ገይሮም እንተዝመርሑ ህይወቶም ይሓይሽ ንበዚ ሕጂ እውን እዚ እውን እኮ ሓጋዚ እዩ። ምናልባት ሓጋዚ ታያ ዝረኣየስ እንታይ እዩ ዝበሃል ደኣ ኮይኑ እኮ እምበር እዚ እኮ ሓጋዚኹም እዩ በቲ ወቕቲ እዚ ማለት እዩ። ምኽንያቱ እዞም ኣሕዋት እዚኣቶም ወፂኦም ፅባሕ ኣሕዋትኩም እዮም፣ ኣሕዋትና እዮም ንኹላህና ማለት እዩ። ንዓይ እውን ዝሕግዙኒ ንዓኻትኩም እውን ብቐረባ ግን ብቐንዱ ዝሕግዙኹም ንዓኻትኩም እዮም፣ ንኤርትራውያን እዮም ዝሕግዙኹም ማለት እዩ። ንዓይ ዝሕግዙኒ ኢንዳይሬክት ብዝኾነ መንገዲ እዩ ሓወይ ብምባል ከምቲ ናይ ትማሊ ድምፂ እዮም ዝኾኑኒ ማለት እዩ። ርግፀኛ እየ ካብዚኣቶም ኣነ ኣብ ሓደጋ ወዲቐ እንተለኹ ድምፂ ዝኾነ ሰብ ክህሉ እዩ ማለት እዩ። ዛትስ ዋይ ኣነ ከዓ ግቡእ ናቹራል ግዴታ እየ ዝገብር ዘለኹ። ብዙሓት ሰባት ኣብዚ ጉዳይ እዚ ኣቲኹም ትማሊ ብቕድሚ ትማሊ ብዙሕ ወግዕታት ተውግዑ ነይርኩም ማለት እዩ። ርእይቶ ተህቡ ነይርኩም። ሎማዓንቲ ጸሊእናካ ገለገለ ዝብሉ ነገራት እውን ትዛረቡ ነይርኩም። ኖ፣ ኣነ ሓሙሽተ ሰባት ክፈትውኒ 20 ሰባት ክጸልኡኒ ገለገለ ኣይኮንኩን እዚ ዩቲዩብ ከፊተዮ። ሓቂ ዝበሃል ወግዒ ከውግዐሉ ድምፂ ንዝሰኣነ ከዓ ክዳመፀሉ እዩ ዝኽእል ማለት እዩ። ቀጸልና ናብቲ ቀጺሉ ዘሎ። እዛ ሓፍትና ትዛረቦ ዘረባ ኣለዋ። እያ ክትተርፍ በቃ ዳትስ ኢት ተሪፋ። ማንም ሰብ መሬትና ክረግፀኒ ኣይደልይን እየ። መሬትና ዝረግፀልና ሰብ ኣይንደልይን። ኣይ ኣምሓራይ፣ ኣይ ትግራዋይ፣ ኣይ ኦሮሞ፣ ኣይ ሎሚ፣ ኣይ ፅባሕ፣ ኣይ መቃብርና። ዘቃልሰና ዘሎ ናይ ኣቦታትና መሬት እና ናይ ህዝብና ሰላም። ተረዲእኩም? ሶ ትማሊ ትማሊ ህዝብካ ክውዳእ እንከሎ ኣብ ቦሌ ቢራ ትሰቲ ዝነበርካ ኣብዚኣ መፂኻ ንላላ ኣይትዛረበንን ኢኻ። ትግራዋይ ኮንካ ኤርትራዊ ኮንካ ማንም ኮነ ማለት እዩ። ተረዲእኪ? ተጋሩ የሕዋተ ኢለ ስለ ዝኣምን ማለት እዩ። ብዚ ሕጂ ግዜ ግን ተጋሩ ካልእ ዝዛረቡ ተጋሩ ኣለዉ። ሓንቲ ነገር ክነግረኩም ግን ኤርትራ ንኤርትራ እያ ትተርፍ። ኣብ ብርጌድ ንሓመዱ ካልእ ሓሳብ ዘለዎ ተጎፊፉ ተጎፊፉ ክጓሓፍ እዩ ኣብ መወዳእታ ይብለኩም ኣለኹ። ግን ኤርትራ ንኤርትራ እያ። መሬትና ዝረግፀልና ሰብ ኣይንደሊ። ናይ ኣቦታትና መሬት እዩ። ናይ ኣቦታትና ደም እዩ ፈሲስዎ። ካብ ዓሰብ ጀሚርካ 98,000 ደም ዝፈሰሶ እዩ። መሬትና ዝወርሰና ኣይንደሊ። ሓደ መሬት በዚ ሕጂ ሰዓት ምውራስ ማለት እዩ ከም ናይ ቀደም ከም ጥንታዊ ታሪክ ወለድና ተመሊሱ ብውርሻ ወለዲ ዝመሓደር ማለት እዩ። ሓደ ንሰለስተ ሓረስታይ ዓኳይ ገለ እንዳተባሃለ ዝነብር መሬት ትውልዲ ከምኡ ዝበሃል ነገር የለን። ካልኣይ መሬትና ዝረግፀልና ኣይንደልን ክትብል እንተለኺ ክትፈላለዩ የለክ ዝሓፍተይ ማለት እዩ። ብሰላም ዲ ክመፅእ ንዓድኹም? ንግዲ ድዩ የልእዎ? ርክብ ትምህርቲ ድዩ? ብምንታይ እዩ? እንድሕር ክልተ ዓድታት ማለት እዩ ሙቹዋል ቤነፊት ኣለወን፣ ክልቲአን ክረብሓ ሓቢረን ክረብሓ እንድሕር ደኣ ውዕላት መስሪተን ምናልባት በቲ ጉዳይ ንሱ ኣይትረግፀናን ኣይትብልን ኢኺ። ብሓይሊ ዝመፀና ዝብል ፍለይሉ ወይ ከዓ ሕወስሉ ማለት እዩ። ስለዚ ክትዛረብ ከለኺ ኣብ ስምዒት ኣቲኺ ደኣ ትዛረብ ኣለኺ እምበር ንሕና ንብል ዘለና ሎሚ ዝሰልጠነ ዓለም እዩ። ዝኾነት ዓዲ ምናልባት ኣይትወርርን እያ ኣይንብልና፣ ንሪኦ ስለ ዘለና ኣብቲ ጎደቦታትና ይኹን ቀፂሉ ቀፂሉ ዘሎ ኣብ ካልኦት ዓድታት እውን ንርኢ ኣለና ማለት እዩ። እታ ዝሓየለት ነታ ድኽም ዝበለት እያ ዝኣመነታ ዓለም ፍትሓዊት ኮይና ስለ ዘይትፈልጥ ኩሉ ዝተኻእለ ዓቕምታት ብምጥቃም ክትወራ፣ ክትስዕራ፣ ክትወስዳ፣ ክትበልዓ ትፍትን ኣላ እያ። ኖ ከምኡ ዝገብር ሓይሊ እንተልዩ ኩሉ ሰብ እዩ ክቃወሞ ዘለዎ፣ ኢንክሉዲንግ ሚ፣ ኣነ ንስኽን ክልታና ማለት እዩ። ምክንያቱ ኣንጻር ህላዋና ስለ ዝኸውን። እቲ ወሳኒ ዝበሃል ነጥቢ ትስሕትዮ ዘለኺ ነገር ግን ሓደ ነገር እዩ። ኣብዚ ሕጂ ሰዓት ኢምፖርታንት ዝበሃል ነገራት ኣለዉ። ቅድም ቀዳድም ክትዛረብ እዮም ዝግባእ። ኦፍኮርስ ቅድም ኢልኪ ከተዛሪብኪ እቲ ዘረባ ይርደአልኪ እየ። ግን ብምንታይ መልክዑ? ንኣብነት ሕግታት ኣለዉ፣ ብዙሓት ሕግታት ዓለም ኣለዉ። ኣፍ ደገ ባሕሪ ዘይብላ ዓዲ ኣፍ ደገ ባሕሪ ክትውንነሉ ትኽእል ካሊእ ጉዳይ ኣሎ። እዚ ዲስከሽን የድልዮ እዩ ማለት እዩ፣ ምስምማዕ የድልዮ እዩ። እንድሕር ደኣ ብስምምዕ እንተኮይኑ ንስኺ እውን ተረባሓይቲ ኢኺ። ክትፈልጥዮ ዘለኪ ኣብቲ ሕጂ ዘሎ ናይ ስደት ጉዳይ፣ ናይ ስእነት ስራሕ ጉዳይ ገለገለ ምስ ሉዓላውነት ተተሓሒዙ ኣነ ኣይዛረብን ኣለኹ። ሉዓላውነት ክተኽብርዮ ኦፍኮርስ ንስኺ ንዓድኺ እዩ፣ ኣነ ከዓ ንዓዲ እየ ዝኽብር። ኣብዚኣ ተታሒዝና ዘለና ክልታና ዘይንፋተወሉ ምክንያት ኣነ ንስኺ ግን እንታይ እዩ? ምክንያቱ ንስኺ ናባይ ሓደ መዓልቲ ጥሒስኪ እንድሕር ደኣ ክትመፅእ ጀሚርኪ፣ ኣነ ናባኺ ክመፅእ ተጀሚረ ኣንጻር ሕጊ ጠጠው ክንብል ምስ እንጅምር፣ ኣንጻር ሓቂ ክንለዓል እንተጀሚርና ኣነ ንስኽን ሽግር ከም ንፈጥር ፍሉጥ እዩ። ስለዚ ኩሉ ሰብ እንታይ ድዩ ዘጻልኦ? ንስኺ ሽጉርቲ ኣነ ኮሚደር እንዳደለኹ ንዕዳጋ ተወፂና ኣይንበኣስን። ኮምፓቲብል ዝኾነ ኢንተረስት ስለ ዘለና። ኢንኮምፓቲብል ዝኾነ ኢንተረስት ወይ ከዓ ዘይሰማማዕ ዘይወሃድ ድሌታት እዩ ንዓለም ናብዚ ኣብፂሕዎም ዘሎ። እቶም ድሌታትና ዘይሰማምዑ እንተኮይኖም ኖ ከምዚ ክትደሊ ስለ ዘይደሊ ከምዚ ዓይነት ተትደሊ ወይ ንሕና ከምዚ ኢና ንደሊ ኢልክ ተትቕይሮ ይሕሽን። ምርድዳእ ማለት እዚ ማለት እዩ። ግርም ናብቲ ቀፂሉ ዘሎ ክንከይድና ማለት እዩ። ባይዘወይ ክንሪኦ እንተለና ብዙሓት ዕላላት እዩ ዘሎ ኣብዛ ጉዳይ እዚኣ። ኣነ ብጣዕሚ ትገረመትኒ ሓንቲ ትንተናን ህየሳን ኣላ። ይተኣለ ኩላኹም ሪኢኹም ኢኹም ማለት እዩ። ብጣዕሚ ፍልይ ዝበለት ስራሕ ምዃና ከዓ ዳን ወዲ መምህር እውን ብዝተወሰነ መንገዲ ህይስ ኣቢልዋ ነይሩ። ንምንታይ እየ ዳን ወዲ መምህር ዘልዕል ዘለኹ? ኣብቲ ሞያ ንሱ ንእሽትለይ ግዜ ርጡብ ዝኾነ ፃዕርን ወሲዱ ናይ ባዕሉ ዝኾነ ህየሳን ነቲ ሕብረተሰብ ብዝጠቅም መልክዑ እቲ ደርፊ ተሰሪሑ ዶ ኣይተሰርሐን ዝብል ናይ ባዕሉ ዝኾነ ዓርሰ ገምጋምን ምዘናን ምስ ካልኦት ሰባት እውን ዝሰማምዕሉ መንገዲ ስለ ዝገብር ሃይስዎ ነይሩ። ህየሳ ደርፊ ይተኣለ ኣማኑኤል ክህይሰ እየ ይብለና ኣሎ እሞ ንስማዕ ናይ ብሓቂ። ቆርጫጭ እንተ ደኣ ንኤርትራዊ ወኪልካ ትደርፍ ሃሊኻ፣ ህዝበይ ሰላም ስኢኑ፣ ህዝበይ ተጸባዪ ኮይኑ፣ ብሃይማኖት ከናቑትዎ ፈቲኖም። ኤናይ ህዝብኻ እዩ ሰላም ስኢኑ ቆርጫጭ፣ እንተ ደኣ ንኤርትራዊ ትውክል ሃሊኻ። ኤናይ ህዝብኻ እዩ ተጸባዪ ኮይኑ፣ ኤናይ ህዝብኻ እዩ ብሃይማኖት ተናቒቱ ትብሎ ትፈልጥ ዲኻ? ትብሎ ኮርጫጭ ዝብሎ ዝፈልጥ እዩ መሲልኒ ነይሩ፣ ግን ብዓይኒ ኣማኑኤል ኮርጫጭ ዝብሎ ዘይፈልጥ ሰብ እዩ። ግን ሓቂ ፍረዱ፣ ክልታኹም እንዲኹም ኣብዚኣ ዘለና፣ ኣነን ንስኹም ሰማዕቲ ኢና ዘለና። ኮርጫጭ ድዩ ዝብሎ ዘይፈልጥስ ዋላስ ኣማኑኤል እዩ? ኣየናይ ህዝቢ እዩ ሰላም ስኢኑ? ኣየናይ ህዝቢ እዩ ተሸጊሩ? ኣየናይ ህዝቢ እዩ መከራ ወሪድዎ? እንዳበለ ማለት እዩ። ንእሽትለይ ካብ ዩትዩብ ካብ ዝተፈላለያ ብመንግስቲ፣ መንግስቲ ንመንግስቲ ኣይዛረብን፣ ኣፉ ክትቁረፅ ትኽእል እያ ማለት እዩ። ኣብ ሽግር ክወድቕ ከመይ ገይሩ ከምኣ ክዛረብ? ግን እታ ናይ ገጣማይ ዘላ ስካርፍ ማለት እዩ፣ ንሳ ግብር ብምባል ስነ ጥበባዊ ዝብል ሹም እንድሕር ደኣ ተዋሂብካ ኮይኑ፣ ስነ ጥበብ ማለት መልክዕ ጥበብ ምዃኑ ትርስዖ እሞ፣ ስነ ቀንጠብጠብ ወይ ከዓ ንስኻ ከም ደስ ዝበለካ ክትህልውሰሉ ዓቕሚ ስለ ዝረኸብካ ጥራሕ ትዛረበሉ ዓውዲ ይኸውን ማለት እዩ። ፕሮፌሽንካ ተጠቒምካ ሰባት ኣነ እየ ድምፅኹም ኢልካ ምዕፋን፣ እዚ እዩ እቲ ዋና ሽግር። ህዝብታት ሸጊርዎም፣ ኣብ ጥሜት ኣለና፣ ንሕና ንሳቐ ኣለና፣ መከራ ይወርደና ኣሎ፣ ሕጂ እውን ብህይወትና ዝመፅእ ስግኣት ኣለና፣ ብፅሑልናን ርድኡናን ኢሎም ሰባት ይዛረቡ ኣለዉ። እቶም ናይቲ ውልቀ መላኺ ስርዓት ኣሳሰይትን ደገፍትን ከዓ ዝዛረብዎ ዘለዉ ቃላት ከምዚ ንሪኦ ዘለና እዩ። ኣብ ትግራይ ብተመሳሳሊ ኩነታት ዝገጥመና ንሱ እዩ ማለት እዩ። ሓደ ሓደ ግዜ ውድብ ህወሓት ትበሃል ንሳ ትኽክል እያ፣ ንዘለኣለማ ፈፂማ ኣይትሰሓሓትን እያ፣ ካብ መላእኽቲ ንላዕሊ እያ፣ ገለገለ ዝብሉ ኣምለኽቲ ውልቀ ስርዓት ዝመፁ፣ እንድሕር ደኣ ሓደ ስርዓት ኦቶሪቲ ተዘይተዋሂብዎ፣ ፍቓድ ካብ ህዝቢ ተዘይተዋሂብዎ ክሰርሕ ከም ዘይኽእል፣ ፓወር ጥራሕ ስለ ዘለዎ፣ ዓቕሚ ጥራሕ ስለ ዘለዎ፣ ባንክን ታንክን ሒዘ እየ ብምባል ክመርሕ ዝኽእል መንግስቲ ግዚኡ ከም ዘይኮነ ከም ዘብቅዐ፣ ሰባት ብምልኦም ዝመረፅዎ ድሌት ዘሕደርሉ ሰብ ክመርሕ ከም ዝኽእል ሓንቲ መንገዲ ከም ዘላ፣ ንሳ ከዓ ሬጉላር ፔሪዮዲክ ኢሌክሽን ኢናፍ። ድሕሪ እዚ ዘሎ መንግስቲ ዓምፃፂ ጎምፃፂ እኳ ደኣ ከይዱ ከይዱ ከምዚ ኣነስ ወታደራዊ ሓይሊ እየ ዝመርሕ ነይረ፣ ግን ድማ ከም ኢብራሂም ትራኦሬ ለውጢ ከምፅእ ዝኽእል እየ ሰብ እኳ ከይብል፣ ለውጡ ከም ዘየብሉ ህዝቡ እንዳተሳቀዩ ወዲቖም ዝርከቡ፣ ሰላም ኢና ንደሊ ኢሉ ንዝደረፈ ደርፊ ግን እቶም ስነ ጥበባውያን ዝበሃሉ ነቲ ደርፊ እንተይስዎ እንተሎ ኣየናይ ህዝብና ኣብ ሽግር ወዲቑ ኢሎም እዮም ዘይሱ ማለት እዩ። It's amazing። ፓራዶክስ እዩ ዝበሃል ብኣና፣ ግን ኣነ ዓለም ክትግልበጥ ከላ እዚ ዝኸሰረ ጀነሬሽን ዘውግዖ ዘሎ ወግዒ ኢለ እየ ኣነ ዝግምት ማለት እዩ። ዝሕዝን እዩ ብጣዕሚ። ክንዲ ዝኣክል ማይክሮፎን ገለገለ ሒዝካ ከምዚ ዝወረደ ሓሳብ ፓፓጋሎ ኮይንካ ከተናብር ማለት እዩ። ትፈልጥ እናፈለጥካ እንተኾንካ ኢልካ ጽባሕ ካልእ መዓልቲ እያ። ከም መቓልሕ እቲ ገጣማይ ዘዝሃበካ እንተኾንካ ስቕ ኢልካ ደጊምካዮ ግን ከም ኣርቲስት ይድንገጸካ። ከምዚ ዓይነት ትሕዝቶ ሒዝካ ንኤርትራዊ ወይ ኤርትራውነት ወኪልካ ከደርፍ ግን ተዘይፈተንካ ሕሸካ። ሓራይ ግርም እዩ ብጣዕሚ። ኣብዛ ናይ ሎማዓንቲ ንሪኣ ዘለና ጀነራል ምግበይ ሃይለ ማለት እዩ፣ ብናይ ኢፌድሪ መከላከያ ሰራዊት ተኸሲሱ ኣሎ። እቲ ክሲ ከዓ ከምዚ እዩ ዝብል ማለት እዩ። ኣንውሕ ዝበለ እንድዩ፣ ኣሕፅር ኣቢለ እየ ክነግረኩም። ብጣዕሚ ንነዊሕ እዋን ማለት እዩ ምስ ዝተፈላለዩ ምስኡ ዝሓበሩ ሓይልታት ኮይኑ ኣብ ምዕራብ ትግራይ ወይ ከዓ ምስቶም ፋኖ ዝበሃሉ ናይ ኣምሓራ ክልል ዘለዉ ተቃለስቲ ማለት እዩ፣ ምስኣቶም ከይዱ ምዕራብ ትግራይ ነፃ ከውፅእ እየ ብዝብል፣ ሕጂ ከዓ ማለት እዩ ሓደ ሓደ ግዜ ኣጆኹም እናበለ ዝገብሮ ዘሎ ትንኮሳ ወይ ከዓ ዝነኻኽአና ዘሎ ነገር ጠጠው የብለልና እዩ ዝብል በቲ ሓደ ወገኑ ማለት እዩ። ንዘለኣለሙ ኩሉ ግዜ እዚ ሰብኣይ እዚ ኣብ ምስራቕን ኣብ ምሕሳውን ሰባት ኣብ ምግጫውን እዩ ዝነብር ዝብል ክሲ እውን እግረ መንገዶም ተዛሪቦም ኣለዉ። መወዳእታ ሪኢኹም እንድሕር ደኣ ኮይንኩም ድማ ማለት እዩ፣ ኣብቲ ቅድሚ ሕጂ ዝሓለፈ ናይ ትግራይ ኩናት ነቶም ሰራዊቱ ከም ሓዊ እንዳዳጎነ፣ ከም ፅምብላሊዕ እንዳዳጎነ ዘእተዎምን እንድሕር ደኣ ክንምለስ ኢና ኢሎም ፈሪሖም እውን እቶም መናእሰይ እንተተመሊሶም ዝቐትልን ዝርሽንን ኮይኑ እዩ ዝነበረ ዝብል ጸሊም ክሲ፣ ጸሊም ታሪክ ዘለዎ ሰብ ብዝብል ገሊጾም ኣለዉ ማለት እዩ። ብጣዕሚ እዩ ዝሕዝን። ንባዕሉ እውን ተሓቲቱ ዝመለሶ ነገር እዩ ዘሎ። እንታይ እዩ እቲ ሕቶ? እንታይ ከ እዩ መሊሱ? በአሁኑ ሰዓት የት ነው ያሉት? በመደበኛ ስራዬ ትግራይ ነው ያለሁት፣ መቀሌ ነው ያለሁት። በመደበኛ ኣበይ ኢኹም ትነብሩ ዘለኹም ዝብል ሕቶ ይሓቶ ኣሎ። ኣነ ኣብ ስርሐይ ኣብ መቐለ ኣለኹ። ስራዬ ላይ ሲሉ በቅርቡ በአቶ ጌታቸው ደብዳቤ መታገድዎ ተገልጾ ነበር። ማለት ተኣጊድኩም ነይርኩም? እንታይ እዩ እቲ ሓሳብ? ስለዚህ ታግደውም ስራ ይሰራሉ ማለት ነው? መደበኛ ስራችን የጸጥታ ስራ ነው። የጸጥታ ስራ እንዳንሰራ የሚያደናቅፍ ነገር ብዙም የለም። የጊዜያዊ መንግስትም የጋራ ነው። እኛ ራሳችን የጊዜያዊ መንግስት አካል ነን። ስለዚህ በግለሰብ ደረጃ አይደለም የኛ ጉዳይ የሚወሰነው። የጠቅላላ የራሳችን አደረጃጀት አሰራር አለን እና ከዚህ በተጨማሪ ማምሻውን መከላከያ ባወጣው መግለጫ በአማራ ክልል ውስጥ ዘመቻ አንድነት የተባለውን ጸረ መንግስት ውጊያ በማደራጀትና በማስተባበር አይዞህ በማለት ሚና እንደነበረዎት ገልጿል። ሰምቻለሁ። እኔም ራሴ በጣም ነው የገረመኝ። የሰላም ስምምነቱ እንዳይሳካ ከሚሰሩ ግለሰቦች ውስጥ አንዱ አድርጎ እርስዎን ከሶዎታል። አይ፣ እኔ እንደዛ አይነት አይደለሁም። አንደኛ የትግራይ ህዝብ ጥያቄም እንቅስቃሴም በግለሰቦች አይወሰንም በፍጹም። እሱ ነው ስህተቱ። ግልጽ ለመናገር አንድም የፋኖ አመራር ከኔ ጋር ምንም አይነት ግንኙነት የለውም። በአዲስ አበባ ውስጥ ፎቆች ደርድሯል። በኢህአዴግ ዘመን በሌብነት ስሙ የታወቀ ነው። በአሁኑ ሰዓትም በዱባይ ቤት ሊሰራ እና ሊገዛ እንደዚህ እየተዘጋጀ ነው የሚል ይዘት ያለው መልእክትም አለ። አይ፣ እኔ ፎቆች የሉኝም አዲስ አበባ። እንደ ማንኛውም ዜጋ መደበኛ የሆነ ቦታ አለኝ። ምንም መንግስትም ያውቀዋል። ስለዚህ የተለየ ሀብትም ያለኝ ሰው አይደለሁም። በኤርትራ በኩል አድርጎ ወርቅ እየሸጠ ይገኛል ሲልም እንዲሁ በመግለጫው ላይ ተገልጿል። አይቼዋለሁ ፍጹም። እና ይሄ ወርቅ የሚባለውም ጠቅላላ ፍጹም ፍጹም አሉባልታ ነው። ከኤርትራ ጋርም ምንም አይነት ግንኙነት የለኝም። የትግራይ ህዝብና የትግራይ የጸጥታ ኃይሎች፣ የትግራይ የፖለቲካ ኃይሎች ከአጀንዳ ለማስወጣት የሚደረግ ጥረት ነው። ብሱሩ። ግርም። ስለዚ ከም ዝረኣኹሞ እዩ፣ ንስኻ ኣበይ ኢኻ ዘለኻ ኢልዎም፣ መሊሱ ኣብ መቐለ ኣለኹ። ንምንታይ ካብ ስራሕ ወሪድካ እንዲኻ? ካብ ስራሕ ዝወረደ ሰብ ዶ ይሰርሕ እዩ? ኖ፣ ሓደ ውልቀ ሰብ ንዓይ የውርደኒ፣ ምኽንያቱ ዝሰርሖ ዘለኹ ናይ ውልቀ ሰብ ጉዳይ ዘይኮነ ሓባራዊ ጉዳይ እዩ። ተኸሲስካ ኣለኻ፣ ኣብ ዱባይ ወርቂ ይሸይጥ እዩ፣ ገዛ ይሰርሕ እዩ ትበሃል ኣለኻ፣ ንዕኡ መልሲ ኣለካ ዶ? ኣነ ከምኡ ዝበሃል ሃፍቲ የብለይን። ኣብ መወዳእታ ምስ ሻዕብያ ሕብረት ኣለካ ትበሃል ኢኻ። ኣነ እውን በዚ ጉዳይ እዚ ዝፈልጦ ነገር የብለይን። ምስ ፋኖ እውን ዋላ ሓንቲ ከምኡ ዝበሃል ዓይነት ሕብረት የብለይን። ስለዚ ኣብ መደበኛ ስርሐይ፣ ኣብቲ መዓልታዊ ዝተዋህበኒ ስራሕ እየ ዝሰርሕ ኢሉ እዩ መሊሱ ዘሎ። እቲ ክሲ ከምዚ እዩ፣ እቲ መልሲ ከምዚ እዩ። ሓደ ወላዲና ዝብልዎ ዘለዉ እስኪ ንስማዓዮም። ንTPLF ከጥፍእ፣ ንTPLF እታ ውድብ ከጥፍእ ትንቀሳቐስ ሓይሊ ተኾይንካ ባዕልኻ ትጠፍእ ኢኻ። ባዕልኻ ኢኻ ክትጠፍእ ይብለካ ኣሎ። ምክንያቱ ምጥፋእ ኣመልኩም እያ። ዋ፣ ብምጥፋእ ኢኹም ትኣምኑ። ስለ ክትጠፍእ እያ ኢልካ ስለ ተመነኻያ ኣይትጠፍእን። TPLF እውን ካንሰር ኣይኮነን ሒዝዋ። ካንሰር ከምቲ ትፈልጦ ኣይሕከምን። ስለዚ ድንቁርና እዩ ሕማሞ። እቶም ድንቁርና ዘለዎም ክሳብ ሕዚ ዘገልገልኩምና የቐንየልና። ጸግዕኹም ሓዙ። ምሁራን፣ ፈላጣት፣ ኣብ ፍልጠት ዝኣምኑ፣ ኣብ ውድዓዊ ባይታ ናይ ትግራይ፣ ናይ ዓለም እውን ናይ ከባቢና እውን ዝርድኦም፣ ሰማይ ሰማይ ዝወሩ፣ ሰማይ ሰማይ ዝወሩ እምበር ከም ደርሁ መሬት መሬት ዝኸዱ ወይ ደቂሶም ዝሓድሩ ደቃሶ ኣየድሕንዋን TPLF። ስለዚ ውድብ ክመጽእ ይኽእል እዩ፣ ክኸድ እውን ይኽእል እዩ። መሳርሒ ክሳብ ዘገልገለካ ጥራሕ ኢኻ ትጥቀመሉ። ጣዖት ኣይኮነን እየ ዝብል ዘለኹ። ስለዚ ናይ ግድን TPLF ክትድሕን ኣለዋ እናተባሃለ ካሊእ ጎልደን ኦፖርቹኒቲ ከምልጠና ኣሎ ዝበሃል ጌጋ እዩ። ካብኡ ባዕሎም ገሊፆሞ፣ ኣብቂዑ እዩ እቲ ውድብ ዝበልኩማ ብድንቁርና እዩ ዝምራሕ ዘሎ ህዝቢ ውድብ ዶ ኢሎም? ቢግ ራይት። ብድንቁርና እዩ ዝምራሕ ዘሎ። ኣነ ከዓ እንታይ ክውስኸሉ? ብድንቁርና ጥራሕ ዘይኮነስ ኣሕዋት። ስለዚ ብድርቅና እውን እዩ ዝምራሕ ዘሎ። ኢግኖራንስ ኤንድ ኣሮጋንስ ብዝበሃል ነገር እዩ ዝምራሕ ዘሎ ክብል እዩ ገሊፅዎ ዘሎ ማለት እዩ። ክልቲኦም ትኽክል እኳ እንተኾኑ፣ እዞም ዓብዪ ወላዲ ግን እቲ ሓቂ ተረዲኡኒ እዩ ማለት ብስሕተትን ብድፍረትን ይመርሕ ኣሎ እዩ፣ እንተኾነ ግን ከመሓይሽ እዩ ዝብል ናይ ፈራሕ ኣካይዳ እዩ ማለት እዩ። ተሳሒቱ እዩ ዝብል እምነት ኣለዎ፣ ይፈልጡ እዮም ዘሎ ያ፣ ግን ክመሓይሽ እዩ ዝብል ከዓ ተስፋ ኣለኒ ይብሉ። ማዕዘ ድሕሪ 100 ዓመት ክኸውን ይኽእል እዩ፣ 50 ዓመት ግን ተወዲኡ እዩ። ድሕሪ 100 ዓመት ሽዑ እንተሊና ምናልባት፣ ተዘየሊና ግን ነቶም ዝቕፅሉ ዘለዉ ትውልዲ ከምቲ ንሕና ዘለናዮ ኣይ ንፀጋም ኣይ ንየማን ኢልና ንገድፎም ኣይኮናን። ንሕና ናይ ባዕልትና ዝኾነ ስራሕ ክንሰርሓሉ ኢና ዝብል ግምት እዩ ዘለኒ ከም መናእሰይ ማለት እዩ። እንድሕር ደኣ ዝመሓየሽ ኮይኑ ዝመሓየሽ፣ ብሰማይ ዝበሩ ብመሬት ከም ደርሆ ዝኸዱ ገለገለ ዝበሃሉ የለውን። ሰብ ሰብ እዩ። መሪሕነቱ ወሲዱ ተቐቢሉ ካብ ህዝቢ እምነት ክርከብ እንተሎ ብኡ መሰረት ክሰርሕ፣ ብኡ መሰረት ድማ መፅናዕቲ ክገብርን ስርሑ ደሞዝ ክሳብ ዝኽፈሎ ዘሎ ንምንታይ ከፊሉ ደቂሱ ይሓድር ዝብል ርእይቶ ኣለኒ እዩ ማለት እዩ። ኣራራት ኤምባሲ ኤሪትሪያ እንታይ እዮም ዝባቑጡ ዘለዉ? እቶም ደገፍቲ ሲ ሕጂ ንኤምባሲኦም ሕጂ እዮም ክሓትዎ ዝግባእ። እዚኣ ሲ ኣበየናይ ዓለም እያ ትነብር? She has got a platform to spew hate። እወ፣ ክትተፍኣሉ፣ ሕማቕ ነገር ንክትዛረበሉ ዕድል ረኺባ ስለ ዝኾነት እያ ዝብለኒ ዘሎ ማለት እዩ። DGT ማለት እዩ። Stunning how stupid people could be። ከምዚ ክኾኑ ዝኽእሉ ከመይ እንተኾይኖም እዮም? በቃ ንሱ ገሪምዎ እዩ ዘሎ ወይ ገሪምዎ እዩ ዘሎ። By the same token ዋላ ኣነ ከዓ ገሪሙኒ እዩ ዘሎ DGT ማለት እዩ። Excellent analysis, listening to your views from Virginia, US። ካብ ኣሜሪካ እዩ ዝከታተለኒ ዘሎ። ብጣዕሚ ብጣዕሚ የቐንየለይ ማለት እዩ። ኩላኹም ርእይቶ ዝሃብኩም ንሰባት ብምልእኹም ብጣዕሚ ብጣዕሚ እየ ዘመስግን። እዛ ቪድዮ እዚኣ እያ ትመስል ነይራ። ንኩልኹም ከዓ ብጣዕሚ ብጣዕሚ እየ ዘመስግን። ሳብስክራይብ ግበሩ፣ ድምፂ ኣሕዋትና ንኹን። እዚ ማለት ፅባሕ ተመሊሱ ናባኻ እዩ። እታ ጉድጓድ ኣርሒቕካ ኣይትኹዓታ፣ ዝኣትዋ ኣይፍለጥን ይበሃል። እታ ጉዳይ ሕጂ እውን ዘላ ስቕ ኢልካ ምድላይ ኣይተድልን። ናባና እውን ፅባሕ ትበፅሓና እያ ብዝብል ሓንቲ ኮይንካ ድምፂ ትውልድኻ ምድሓን ዝበሃል እዚ እዩ። ነድሕኖም፣ ድምፂ ንኹኖም ተባህለ ከዓ ተባሂሉ ኣሎ። ልዋም ቅነ፣ ሰናይ ቅንያት። Good light. ደሓን ሕደሩ ኣሕዋተይ ማለት እዩ።